ለህዝባችን ያለኝ መልእክት ኢትዮጵያን አትንኩ፣ ኢትዮጵያን አትሞክሩ። ጥቁር አንበሳ ማሸነፍ እንጂ መሸነፍ አያውቅም። ጥቁር አንበሳ አይጀምርም፣ ከጀመረ ከመጨረስ አይገታም። ኢህአዴግ መጣ፣ ፋታ አልሰጠነውም፣ ቀየር ነው። አሁን ሌላ አዲስ መንግስት መጣ። እንደውም 3 ዓመት ሳይሰራ ለምን 3 ዓመት ገና በመጀመሪያው ዓመት ለመቀየር ሰራ። ለመቀየር ሰራ። ይሄው አሁንም እንዋጋለን። ይሄን ከቀየርን በኋላ እርግጠኛ ነኝ እንዋጋለን። ቆምም ሰላምን ማጽናት እንፈልጋለን። ደፍሮ የሚሞክረን ካለ ግን ግብዓተ መሬቱን እናፋጥናለን። ተሳክቶ ይሄን መንግስት ከቀየር ነው ሌላ ቢመጣ እንዋጋለን። አትጠራ። ይሄ እንትናችን ሆኗል፣ ቢኔበራችን ሆኗል። አይፈለቀን አለው እና አጎን ወያነ ከምዘለና አይፈለቀን አለው ማለት ወያነ አየር ድራአቲው ክሳሰብ ተቆረጠ፣ ደምሰብ ተሰተ፣ ኢልሰብ ተቆረጠ፣ ታንክዛ ገሩ ነታ አውዘለ ህንጻታት ተፍሮሶ ሚድን 30 ገሩ ዋላ ሚክሮን ምሳይ ገሩ ነታ ኩሉ ሰብ ሸነላ ራስ አስመራ ተባና አንድ ሕዳ ምድረ በዳ ተቀይርዋ አነ ኸወር ሓንሓን የዝወቀ ንሕና አጎን ወያነ ከምዘለና አይፈለቀን አለው ማለት መልእክት ሰላም ተኸታተልቲ ናይ ቻነል ከመይ ቀኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮት እዩ እምበሃር ሎሚ ሓደ ኣገዳሲ ወይ ከዓ ሓደ ኣገደስቲ ንዓና ከነቃቑሑና ዝኽእሉ ሓበሬታ ክህቡና ዝኽእሉ ከምኡ እውን ናብ ድሕሪት ተመሊስና ካብ ታሪክ ክምህሩና ዝኽእሉ ኣብዚ እዋን እዚ ኣብቲ ዞባና ኣገደስትን ክንፈልጦም ዘለናን ክነስዕረሎም ዘለናን ዝበልኩም ሓበሬታታት ኣኪበ መፅእ ኣለኹ ከም ወትሩ ኣብዚ ገሊዩ ክምህረና እዩ ገሊዩ ከስዕቐና ክእል እዩ ኣብ ገለገሊኡ ድማ ኣገዳሲ ትዕዝብትን ሓበሬታን ክንወስድ ንኽእል ኢና እናበልኩ ናይ ሎም ኣርእስቲ ብዙሕ ሓበሬታታት ናይ ኩሉ መኣዝን ዝሓዘ ይክኸውን ላይክ ግበሩ ሰፖርት ግበሩ ኣክሳብ መወዳእታ ተተኸታተልኩም ድማ ኣገራሚ ሓበሬታ ሒዝና ክንወፅእ ኢና መጀመርያ ከምዚ ትሪእዎ ፀናሕኩም ኣቢ ሓደ መበል 88 ኤር ሾውስ ወይ ከዓ ሓይሊ ኣየር ናይ ኢትዮጵያ ሓይሉን ቁልፅሙን ዘርአየሉ ወይ ከዓ ብቅዓቱን ገለመልዩን ዘርአየሉ ኩነታት ተኸሲቱ ነይሩ ብዙሓት ናይ ደገ ተሓዘብቲ መፂኦም ነይሮም ኣብኡ ስለዚ ንሱ ክንሪኦ ኢና ገለ ካብቲ ሃይላይት ናይቲ ኩነታት ዝነበረ እንታይ ተዘሪቡ ንመን እዩ እቲ ዕላማ ቀንዲ ናበይ ገፁ እዩ ክኽየድ ዝፍተን ዘሎ ምስቲ ናይ ውዕል ኣልጀርስ ኣሜሪካ ትብሎ ዘላ ኣሜሪካ ኣብቲ ቀርኒ ኣፍሪካ ፍሉይ ኣተኩሮ ገይራ ኣላ ስለዚ ብዛዕባ ሱዳን እውን ሓድሽ ተሪር መጠንቀቕታን መግለፂ ናውፅያ ኣላ ብዛዕባ ኤርትራን ናይ ዶባት ዝበለቶ ንፈልጥ ኢና ብዛዕባ ኣብ ቀይሕ ባሕሪ ዝግበር ዘሎ ዝዝረብ ዘለውን ክርኢ ኢና ስለዚ there are many things ኣሜሪካ ኣብቲ ዞባቲ ካብ ቀደሚት ኣገዳስነት ዘለዎ ሕጂ ድማ ብዝለዓለ ኩነታት ይኸድሉ ኣብ ዘሎ እዩ ካልእ ብዛዕባ እቲ ዝተኣስረ ሚኒስተር ሰላም ምናልባት ዘእሰረቶ ዘረባ እያ ትበሃል ዘላ ዘረባ ወፂኣ ኣላ ክንሪኣ ኢና ሳውን ስለዚ መጀመርያ እስከ በዚ ክንሪኦ ፀናሕና ከይድና ላይክ ግበሩ ሰፖርት ግበሩ ኣብ መወዳእታ ድማ ዞር ከይረሳዕኳ ብዛዕባ እቲ መግለፂ ኣምባሳደር ናይ ኤርትራ ብኣሜሪካ ዘውፅኡ ሓበሬታ ንእሽተይ ክንትንክፈይና ኣቦ ጌርና ድማ ነታ ኣርእስቲ መምሃርን ንዝቕፅል ድማ ናትና ርእቶ ሂብና ክንቅፅል ተስፋ ኣለኒ ስለዚ ሕጂ ናብቲ ቀንዲ ኣገዳሲ ናይ ሎሚ ክንኣቱ ክንፍትና ለትስገው ያለንበት ቀጠና ሁላችሁም እንደምታውቁት እጅግ አሳሳቢ ስለሆነ ከበረታን ከተዘጋጀን አንድ መሆናችንን ለውስጥም ለውጭም ከምዚ ንሪኦ ዘለና I think ኣብ ውሽጢ ሓደ ወርሒ መበል ካልኣይ ግዜ ወታደራዊ ሓይሊ እዮም ዘርእዩ ዘለዉ ካልኣይ ጥራይ እውን ኣይኮነን I think መበል ሳልሳይ ረብዓይ እዩ and the problem ወይ ከዓ ትሕቶ ናብ ነፍሲ ወከፍና ዝመፅእ ዘሎ ንመን እዩ ከርኢ ዝፍትን ዘሎ ኣብ ብዙ ኩሉ ሓይሊ what is the purpose ማለት እዞም ኩለን ነፈርቲ ክንቀሳቐሳ ከለዋ ብዙሕ ነዳዲ እዮም ኮንሱም ዝገብራ ንሃገራት ኣፍሪካ ድማ ኢትዮጵያ ከም ካልኦት እውን ኣብ ነዳዲ እየን ዝንቀሳቐሳ ዘን ነፈርቲ every dollar ድማ ኣገዳሲ ኣብ ቁጠባ ብዙሓት ሃገራት ምናልባት ኣብ ካልእ ግዜ ክነግረኩም እየ ኣብ ሓደ መራሒ ናይ ኣፍሪካ ናይ ማላዊ ፕሬዚደንት ኩሉ ዓይነት ናብ ደገ ዝኽየድ ዲፕሎማስያዊ ስራሕ ተጠዋቢልዎ ኣሎ ናይ ፍላይ ሴፍ ክንገብር ኣለና ናይ ነዳዲ ሴፍ ክንገብር ኣለና ናይ ሆቴላት ሴፍ ክንገብር ኣለና ኩሉ እቲ ገንዘብ ኣብ ቁጠባና ክንገብሮ ኢና ምክንያቱ እቲ ቁጠባዊ ክራይሲስ ስለ ዝሓየለና ኢሉ ኬንያ ፕሬዚደንት ናይ ኬንያ ናብ ዱባይ ክኸይድ ከሎ ዴሌጌሽን ናቱ ኣብ ዝሓለፈ ዓመት ኣብቲ ኮፕ ክኸይድ ከሎ ኮፕ 27 ክኸይድ ከሎ 150 200 ዝነበሩ ዴሌጌሽን ናቱ ናብ 50 ግዲልዎም ከይዱ ስለንታይ
ودتي وصايتات كفر نمغبار እዚ برايم مينستر እዚ ዕዳናቱ مخفال سين الليل ناب زحلفوان بتهاجر دما ناب ديفولتات يلا بخاله زراربا ዕዳ ክትከፍል ዘይትኽእል ሃገር ስለ ዝኾነት ሓደ ሰብሲ ዕድው ዘይከፍል ሰብ ተኮይኑ ካልእ ሰብ ከለቁሕ አይደልን ይከለቁሕ ተኮይኑ ድማ ሓደ ዓብት ሕጃን ከም ድማ ዓብ ወለድ ከፍሎ ዝኽእል ተኮይኑ ትራይ ስለዚ ኢትዮጵያ ብቁጠባ ብሕማቅ ደረጃ ወዲቃ ዘላ ክነሳ he is making another ናይ ወታደራዊ ሓይሊ ከርኢ ፍትን ኣሎ ስለዚ እንታይ ክዛረብ ዝፍትን ዘሎ ንደረጃ ዓለም ብዛዕባ ቁጠባውን ብዛዕባ ምሕደራናቱን እንታይ ምዃኑ ፕራዮሪቲ ናቱ ወይ kana ዓለም እንታይ ኮሙኒኬት ክገብረላ ዝፍትን ዘሎ ናይ ብሓቂ ንብዙሓት ሰባት ኮንፊውዝ ዝገብር ኩነታት ኢና ንርኢ ዘለና ካልእ ሕጂ ክፍክር ከሎ እቲ ዘረባ ንመን እዩ ቀንድስ ከንስማዕዮ ማለት አደኑ ጽኔና ንሪኤና ግን ካሳየን አንደፈርም ብቻ ሳይሆን የሚሞክሩ ካሉም ለመክታት ራሳችንን ለመከላከል ያግዘናል። ክቡራን ተመራቂዎች እንደ ዳዊት ያለ ጀግና ተዋጊ ባለበት ዘመን እንደ ጎልያድ ያለ ሸለፈታም ፎካሪ የለም ማለት አይደለም። የናንተ ጀግንነት የሚፎክሩ የሉም ማለት ሳይሆን ባንዲት ጠጠር ታራግፋቸዋላችሁ ማለት ነው። ለጠላቶቻችን ያለኝ መልእክት ኢትዮጵያን አትንኩ፣ ኢትዮጵያን አትሞክሩ። ጥቁር አንበሳ ማሸነፍ እንጂ መሸነፍ አያውቅም። ጥቁር ኦኬ አይ ቲንክ ጽቡቅ እንዲ ከም ጌርካ ንሞራልካ ነቲ ሰራዊት ከም ጌርካ ፍናን ሞራል መሃብ ሓድሽ ነገር አይኮነን ልሙድ ነገር እዩ ግን ከምዚ ንሪዮ ዘለና እንታይና ንርኢ ዘለና ብተደጋጋሚ ፈኸራ ኢትዮጵያ አይትሰዓርን እያ ከምዚ ጥቁር አንበሳ አይ ቲንክ ናይቲ ሃይላየር ናቶም ኮድ ሽም ይመስለኒ ስለዚ ብፍጹም ንጸላእተይ ምክርክቦ ዝኽእል ምሳና አይትፈትኑ ብዛዕባ ኢትዮጵያ ሳይትሕሰቡ መን እዩ ጸላኢ ዝበሃል ዘሎ ኣብዚ መን እዩ ንኢትዮጵያ ክወራየ ዝብል ዘሎ ሜይቢ ንፋኖ ድዩ ሜይቢ ነቲ ኦኔግ ሸኔ ዝበሃል ዘሎ ናይ ኦሮሞ ድዩ ሜይቢ ንካልኦት ውሽጣዊ ሓይልታት ድዩ ወይስ ነቶም ኣብ ከባቢ ሃገራት ንዘለዉ ሜይቢ ንኤርትራ ድዩ ማለት መን እዩ ጸላኢ ዝበሃል ዘሎ ብጣዕሚ ዘገርም ንኢትዮጵያ ኣብ ካልእ መደረናቱ ኣብቲ ነቶም ፓርላማናቱ ክዛረብ ከሎ ካብ ዝኾነ ይኹን ደገ ስጋት የብልናን ኢሉ ንዓናሲ ከስጋኣና ዝኽእል ሰብ ካብ ደገ ዝመፅእ ሓይሊ የለን ብዓይኒ ጂኦፖለቲካ ክረአ ከሎ እውን ስጋት የለን ምናልባት ንኣሜሪካ ከይከውን ዝዛረብ ዘሎ ኣይ ዶንት ኖ ምናልባት ኣሜሪካ ከኣሊዎ ስለ ዝፈሪ ዘሎ ካብዚ ኩሉ ንሪኦ ዘለና ሓንቲ ነገር ግን ክንፅረልካ ትኽእል ኣቢ ኣብታ ስልጣነይ ንዝመፅእ ከጥፎ እየ ዝብል ዘሎ there is nothing ብዛዕባ ፓወር ወይ ካብ ብዛዕባ ኢትዮጵያ ካልእ ሃገር ክወራ ኣይኮነን ነታ ኩርስናተይ ትደልዩ ዘለኹም እዩ ዝዛረብ ዘሎ ኩሉ ዝገብሮ ዘሎ ኣብ ድሕሪኡ ዘሎ ጀነራላትን ገለን ኣኪቡ ዘሎ ነዛ ስልጣን ትደልዩ ዘለኹም ወይለኹም እዩ ዝብል ዘሎ ክመለሳ ኢና እዛ ዘረባ ኣብቲ ዝተገበረ ኩነታት ሓንቲ ካብቲ ዘገርም ዝነበረት ረይወዚ ናይ ጀነራል ናይ ትግራይ ጀነራል ታደሰ ወረደ ድዩ ወላ ወረደ ታደሰ ሓደ ካብ አይ ቲንክ ጀነራል ታደሰ ይመስለኒ እዚ ናይ ትግራይ ካብ ጀነራላት ናይ ትግራይ እዩ ኣብዚ ዋን እዚ እውን ኣብቲ ግዜያዊ መርሕነት ዘሎ እዩ እቲ ናይ ትግራይ ኩናት ሓደ ካብቲ ንህዝቢ ትግራይ ብዙሕ ሃስያ ዘውረደ ካልኦት እውን ዝዛረበሉ እንተሎ እቲ ድሮንስ ካብ ቱርኪ ተገዚኦም ዝመፁ ካብ ኢማራት ዝመፁ ድሮንስ ነቲ ሰራዊት ናይ ትግራይ ገለ ካብቲ ዓብይ ሓደጋ ዘውረዱ ምዃኖም እዩ ዝንገር ስለዚ እቶም ትማሊ ንሂወቱን ንሂወት ሰራዊቱን ንዝቐትሉ ዝነበሩ ሎሚ ድማ ነቲ ናቶም ሸው ክርኢ ብምምፁ ብዙሕ ኣዛረበ ኮይኑ ነይሩ ወይ ምቅያር ናይ ግዜ ኢሎም እዛ ነጥቢ እዚኣ ነባሪ ጸላኢ ከም ዘይብላ ፖለቲካ ዘረባ ኣለዎ ነባሪ ጸላኢ ነባሪ ረብሓ እምበር ነባሪ ጸላኢ የለን ጸላኢኻ ይቀያየር እዩ ናትካ ረብሓ ጥራይ ኩሉ ግዜ ፐርማነንትሊ ንስኻ ኩሉ ግዜ ዕላማ ናይ ፖለቲካ ረብሓኻ ንምውሓስ እዩ ነዚ ረብሓኻ ንኸተውሕስ ጸላእትኻ ዝነበሩ ፈተውትኻ ዝነበሩ ጸላእትኻ ክቀያየሩ ይኽእሉ እዮም ማለት እዩ ኣበይ ንሪኦ ኣለና እዚ ናይ ትግራይ ናይ ቲዲኤፍ መራሕቲ እንታይ ዓይነት ፈኸራ ኣብ ልዕሊ ኣቢ ይፍክሩ ነይሮም ሎሚ ግን ብሓደ ይበልዑን ይሰትዩን ብሓደ ነቶም ዝቐትልዎም ዝነበሩ ነፈርቲ እውን ብሓደ ትሸውናት ይርእዩ ኣለዉ ንሕና ኤርትራውያን ኣብ ዝኾነ ይኹን ዘይተቃተልና ወይ ካብ ዘይተጨፋጨፍና ንሓትሕና ኣብዚ እዋን እዚ እንታይ ፀገምና ካብዚ ክንመሃር ይግባእ we really need to learn ደገፋይ ተቃዋማይ ገለመለ ዝበል እዚ ክትገለመ እንዳባልና ሰሪሕና ዘለና እዚኦም ክልተ ወገናት ደም ሂወት ናይ ሰብ ዝተሓላለፉ ዝነበሩ ሂወቶም ክተሓላለፉ ኣብ ብርቱዕ ረፅሚ ዝነበሩ እዮም ብሓደ ከመኢሎም
ናይ ፖለቲካው ጉዳይ ክርዳእና ክኽእል ኣሎ እዚ ክሳብ ዘይተረዳእና ድማ ኦኬ ንመለስ ኣብታ ነጥቢ ለሰንስናተይ ድሓሪ ክገብሮ አይጀምርም ከጀመረ ከመጨረስ አይገታም አይቆምም ሓንቲ ድማ ኣብዚ ምናልባት ዝነግሮ ድዩ ዘየለ ኮይኑ ወይስ ታሪክ ናይ ኤርትራ ኣብቲ መፅሓፍቲ ናቶም ስለዘየለ ኣይሰምዖን ኮይኑ ወይስ ኤርትራውያን ኣይሰምዑንን እዮም ኢሉ እዩ ማሲ ጥቁር አንበሳኦም ወላ ቀይሕ አንበሳ ናቶም ኣብ ኤርትራ ኩሉ ሓይሊ ሰራዊቱ ሓይሊ ገለመል እዩ ብዙሕ ነገር ከም ዝተሰዓረ ንዝክሮ ኢና ታሪክ እዩ ወላ እቲ ፊልድ ማርሻል ናቱ ብድሕሪ ዘሎ ከም ሩኽ ዝነበረ እዩ ስለዚ I don't understand ከመይ ገይርኩም ክብሎም ከሎሲ እቲ ታሪክ ኣይፈልጥዎን እዮም ንሶም ኢሉ ድዩ ወይስ ኣይፍለጥን እዩ ዝኾነ እቲ ንእሽተይ ወለዶ ናይ ኢትዮጵያ ከይፈልጦ ስለዝኽእል ንመናውራ ክጠቅም ክእል ግን I think ካብ ታሪክ ግን ከተምልጥ ኣይትኽእልኒ ኢኻ ሰላምን ማጽናት እንፈልጋለን ደፍሮ የሚሞክረን ካለ ግን ግብዓተ መሬቱን እናፋጥናለን የኢትዮጵያ አየር ኃይል አሁን እንደደረሰበት ደረጃ እንዲደርስ የአሜሪካን አየር ኃይል እዚያ ስምዕዋ ንሓይሊ አየር ኢትዮጵያ ወይ ከሰራዊት ናይ ኢትዮጵያ መን ሓጊዝዋ ታሪክ እጅስሙ ሙያተኞች የስዊድን አየር ኃይል ሙያተኞች የፈረንሳይ አየር ኃይል ሙያተኞች የጀርመን አየር ኃይል ሙያተኞች የሩሲያ የራሽያ አየር ኃይል ሙያተኞች የቼክ ሪፐብሊክ የአየር ኃይል ሙያተኞች የቱርክ አየር ኃይል ሙያተኞች የሳውዲ አየር ኃይል ሙያተኞች የሊቢያ አየር ኃይል ሙያተኞች እንዲሁም የዩናይትድ አረብ ኤሚሬት አየር ኃይል ሙያተኞችና አዛዡም ጭምር አሁን ለደረስንበት ጉዞ በ88 ዓመት ጉዞአችን ውስጥ የተለያየ ሚና የተጫወቱ ሀገራት ስለሆኑ እነዚህን በእናንተ ፊት በድጋሚ ለማመስገንና ኢትዮጵያ ውለታ የማትረሳ ወዳጅነት የማትረሳ ሸብሪክ ማይቆም ሰራዊት ናይ ኢትዮጵያ በመን ዘይተሓገዘ I think ካብቶም ዝሓገዝዎ ምጽብጻብ ዘይሓገዝዎ ምጽብጻብ መቐለለ ወይ ማሓፀረ ዝብል ርዲት ኣለኒ ምክንያቱ ወላ ተገራጨውት ሓይልታት እዮም ዝሕግዝዋን ኢትዮጵያ ኣብነት ኣብቲ ግዜ ዝሑል ኩናት ዝነበረሉ ኣሜሪካ ንነዊሕ እዋን ትሕግዞም ነይራ ኣሜሪካ ግደት ምሰበሉ ድማ ካብ ናይ ካፒታሊስቲክ ናብ ሶሻሊስቲክ ከይዶም ድማ ሕብረት ሶቪየት ብዙሕ ሓገዝ ገይራትሎም ጀርመን ሓጊዛቶም እንግሊዝ ሓጊዛቶም ስዊድን ሓጊዛቶም ዘይንፈልጦውን ስዊድን ሓጊዛትና ይብላ ኣሎ ቼክ ሪፐብሊክ ሓጊዛቶም ስዑድያ ሓጊዛቶም ኢማራት ሓጊዛቶም ፕሪቲ ማች ዳርጋ ኣብ ኩሉ ዓለም ዘሎ ሓይልታት ዘይተቐሶም ሊብያ ሓጊዛቶም ኩባ ሓጊዛቶም ዘይተጠቕሱ ብዙሓት ነገራት ኣለዉ ስለዚ ኢትዮጵያ ሓገዝ ንምርካብ ፀገም ዘይብላ ሃገር እያ እዚኣ ሓንቲ ክትበረሃልና ዘለዋ ኢትዮጵያ ኣብ ዝኾነ ይኹን ግዜ ሓገዝ ንምርካብ ፀገም የብላን እቲ ሲክረት እንታይ እዩ it's very difficult to know ስለዚ ለመኑ ይኮኑን ዝሕገዙ I think ኩሉ ዓለም ብጀካ ምናልባት ናይ ኣብ ኤርትራ ዘሎ ፖለቲካ ኣብ ካልእ ዓለም ሓገዝ ዘይደሊ መንግስቲ ኣብ ኣፍሪካ የለን ኩሎም ሓገዝ ይደልዮም for some reason ናይ ኢትዮጵያ ግን exceptional ሓገዝ ከም ዝረክብ ኢኻ እዩ ዝርአ ወይ ካ ዝግመት እዚ ድማ ምናልባት ዘይተገዘት ሃገር ስለ ዝኾኑ ድዮም ወይስ ኣብቲ መዛግብቲ ናይ ምዕራባውያን ሃገራት ዝለዓለ ጠማምታ ስለ ዘለዎም ድዩ ምናልባት ኣብዚያ ክትበርሃልኩም ትግባእ ቅድሚ 3-4 መዓልቲ ፓርላማ ናይ ኢትዮጵያ ምስ ናይ ሩስያ ኣብዚ ቀረባ ዝሓለፈ ዋናት እየ ዝብለኩም ዘለኹ ፍሉይ ወታደራዊ ሜሞራንደም ኦፍ አንደርስታንዲንግ ዝበሃል ተፈራሪሙ ኣሎ ወታደራዊ ሓገዝ ንክገብሩ ስለዚ ራሻ ወታደራዊ ሓገዝ ንክገብረሎም ምስቲ ናይ ኣሜሪካን ገለመለን ዘለዎም ኩነታት ርኢኻ ምስ ኣሜሪካ ፅቡቅ ዝምድና ኣለዎም USAID ክሕግዞም እዩ ዝበሃል ዘሎ at the same time ራሻ ክትሕግዞም ከዓ ኣብ ምስኡ ስምምዕ ገይሮም ኣለዉ ይበሃል ነይሩ ስለዚ these people have so much of ደገፍ እንትኾነት ኢትዮጵያ እዛ ንሪኣ ዘለና ኢትዮጵያ እያ ትዝድለ ዘሎ ውፅኢቲ ክመፅእ ኣይከኣለን ኣሎ so far ስለዚ እዚ እውን ሓደ ካብቲ ኣገዳሲ ክንግንዘቦ ዘለና እዩ next topic ናተይ let's go here ሰላም በጦርነት አይመጣም የተባለው እውነት ሰላም ብውግእ አይመፅን እዩ ተጀሚራላ number 1 ሰላም ብውግእ አይጀምርን እዩ ምን እዚ ሚኒስተር ሰላም ዝነበረ ሕጂ ዝስምዖ ዘረባ ሰላም በጦርነት አይመጣም ሰላም በጦርነት የሚመጣ ቢሆን ኖሮ ከኢትዮጵያ በፊት ሰላም የሚያሰፍን ሀገር የለም ምክንያቱም ብዙ ዘመን ጦርነት ውስጥ ከርመናል ያ ስለማይመጣ ዛሬም በጦርነት ውስጥ ነን ስለዚህ
ችግሮቻችንን በሰላም በድርድር መፍታት አለብን፣ ወደዛ ማምጣት አለብን የሚለው ነገር ገዢ ነው፣ ገዢ ሀሳብ ነው። በኦሮሚያ ክልል ጦርነት ለ5 ዓመታት እየተካሄደ ነው። እናቶችን ልጆችን እየበላ። በአማራ ክልል አሁን ለወራት ነው በጣም ብዙ ችግር ብዙ ሰቆቃ እያደረሰ ነው። ወንድም ወንድሙን እየገደለ ነው። በትግራይ ክልል ለ2 ዓመት ያካሄድ ነው ኢኮኖሚያችንን አድቋል፣ ህዝባችንን ሰብሯል። እሱ በጣም ይጸጽተናል። ይሄንን የሚያደርግ ማን ነው? ዚያታ ጉዳይ ማን ነው ከዚህ ጀርባ ያለው? መንዩ እሱም መረዳት ኣብዚ ያለ ተዘርባ ሕጂ እንታይ ዝብል ዘሎ አይ ቲንክ ሚኒስተር ሰላም እዩ ንሰላም ከስፍን ኢሉ ኣብቲ ስልጣን ኮይኑ ኣብቲ ዘበነ ስልጣኑ ድማ ድርዮ ዘሎ ኣብ ኦሮሞ ዳርጋ ካብ ኣቢ ዝመፅእ ቅድሚ ነይሩ ነቲ ስርዓት ናይ ኢህወደግ ዘውደቐ እቲ ተቃውሞ ናይቲ ቄሮ ዝበሃሉ መንእሰያት ተቃውሞ ወይ ከዓ ብተደጋጋሚ ዝግበር ዝነበረ ፀቕጢ ናቶም እዩ ነቲ ናይ ኢህወደግ ወይ ከዓ ናይ ህወሓት ሓይሊ ካብ ስልጣን ከም ዝወርድ ዝገበረ። ግን እቲ ዕግርግር ቀፂሉ ወላ ኣብ ስልጣን ምስ መፀ ኣብቲ መጀመርያ እቲ ክራክ ዳውን ወይ ከዓ ምእሳርን ምቕንፃልን ዝጀመረ ንናይ ኦሮሞ ቃልሲ ነይሩ። ስለዚ ዝክረቱ ኮይና ሓደ ካብቶም ውሩያት ደረፍትናቶም ከም ዝተቐትለ ከምኡ ድማ ኣቶም ቀንዲ ኣክቲቪስት ዝነበሩ በዓል ጆሃር መሓመድ ኣብ እስር ቤት ከም ዝኣተዉ ዝዝከር እዩ። እቲ ሞት ናይ ኦሮሞ ካብ ሽዑ ክሳብ ሕጂ ይቕፅል ኣሎ ይብሉ ኣለዉ። ኣብ ዝሓለፈ እዋን ድማ ምስቲ ወቅዓዊ ውግእ ዝግበር ዘሎ ድማ ብዙሕ ሰብ ይጉዳይ ኣሎ። ስለዚ ኣነስን ቆልዑትን ይቐተሉ ኣለዉ ኢሉ ኣብ ትግራይ ከምኡ ደማዊ ውግእ ይካየድ ኣሎ። ኣብ ኣምሓራ ናዋርሕ ዝቐፀለ ደማዊ ውግእ ይካየድ ኣሎ። መን ናይ ዝኩሉ ተሓታቲ? there is one constant ሰብ ሕጂ እዚ ዘረባ እዚ ታሪክ እዩ ክትብል ትኽእል ኢኻ። ሕጂ ዝዛረባ ግን probably ብዙሓት ሰባት ከም ተጠሩ እዚኣ ዘረባ እዚኣ ንዕዑ ኣብ ግዳይ ዝገበረቶ ዝብል ትንተና ኣሎ። በሰላም እሱን መታገል ነው፣ መገዳደል አይደለም። የሴራ ትንታኔ በእኛ ሀገር እንዲሰፋ እንዲሰርጽ ሆን ተብሎ የሚሰራ አካል አለ የማይጠየቅ። እሱ መጠየቅ አለበት። መከላከያ ወንድሞቹን መግደል የለበትም፣ ወንድሞቹ መከላከያ መግደል የለባቸው። መግደል ካለብን በጋራ ጠላቶቻችንን ነው እንጂ እርስ በርስ አይደለም። መገዳደል መቆም አለበት። 100 የማይሞሉ ሴረኞችና ሸረኞችን የኢትዮጵያ ሕዝብ ደግሞ በሰላማዊ መንገድ ተጠያቂ ማድረግ አለበት። በህዝብ ደም የሚቀልዱ አሉ። እኛ ሁለት ሀገር የለንም። ሌቦቹ ደላሎቹ ግን ልጆቻቸው እዚህ አይደለም ያሉት። እንታይ ያ ተዘረባ probably እንታይ ዝብል ዘሎ እዚ ንሓትሕና ንኽንቃተል ኣብ ዝተፈላለየ ወገን መን እዩ ዝሕተተሉ መን እዩ ዝመርሖ ዘሎ እንተሪኢልና ፈቲኻ ፀሊእኻ ኣብ ከምዚ ኩነታት እቲ ኣቶፕ መርሕነት ዘሎ እዩ። እዚ ከዓ ኮለል መለላ የድልዮን እዩ። ብቐጥታ ተዘረባ ናብ ኣብዪ ኣሕመድ እያ። ምናልባት ኣብ ገለ ንኣብዪ ኣሕመድ ጥራይ ንበይኑ ይኮነን ከባቢ 100 ዝኾኑ ኣለዉ ኣብዚ ነቲ ኩነታት እቲ ኣብ ኩሉ ሞትን ቅትለትን ሽግርን ዝፈጥሩ ዘለዉ ንሕና ንሓትሕና ብምቅታል ድማ ንኢትዮጵያ ክነጥሕና ይንኽእል ኢና። እዚ ጠጠው ክብል ክኽእል ኣሎ። እቶም ደላሎን ቀተልትን ኢሉ ተሓተቱ ክኾኑ ኣለዎም። ንሳቶም ንሕና ካልእ ሃገር የብልና እናሃድመሉ ቦታ የብልና ንሕና ንደቅናን ይብል ኣሎ። እዚኣቶም ግን ካልእ ቦታ ኣለዎም መህደሚ። መን እያ እዚያ ዘረባ እዚኣ? ሓደ ካብዚ ብቐጥታ ንመን እያ ትንክፍ እዚኣ? ኣብዪ ኣሕመድ ስድሩ ኣብ ኣሜሪካ እዮም ተቐሚጦም ዘለዉ ዝብል ዘረባ ኣሎ። ስለዚ ሰበይቱን ደቁን ኣብ ኣሜሪካ እዮም ዝቕመጡ እዩ ዝበሃል። ስለዚ እንድሕር ንሱ እዚኣ ዘረባ እዚኣ ከዓ ቀደም ኣቦ እውን ተጠቂምላ ነይሩ ኣብቲ መጀመርያ ምምፃእ ናይ ስልጣኑ። ንሳቶም ናይ ኣሜሪካ ግሪን ካርድ ሒዞም ክልተ ዕጫ ሒዞም ክዛረቡ ከለዉ ንሕና ግን ዕጫና ኢትዮጵያ እያ ካልእ ምርጫ የብልናን ብምባል ብተዘዋዋሪ ነቲ ጆሃር መሓመድ ካብ ኣሜሪካ ስለ ዝመፀ ንዕዑ ታርጌት ዝገበረት ዘረባ እያ ተባሂላ ድሕርታ ዘረባ እውን ናብ እስር ቤት ክኣቱ ተገይሩ ማለት እዩ። ሕጂ ድማ ተመሳሳሊ ዘረባ ታንሱ ኣብዪ ኣሕመድ ተጠቀመላ፣ እዚ ሚኒስትር ስለተጠቀመላ እዚኣ ሓንቲ ካብተን ነዚ ሰብዚ ግዳይ ዝግበሮ እዩ። ምክንያቱ ብተደጋጋሚ ዋላ ብናይ ኣሜሪካ
ኣብቲ ኮንግሬሽናል ሂሪንግ እውን ሓታትነት ኣሎ ድዩ እቶም ዓበይቲ ኣብቲ ወታደራዊ ኣብ ዓበይቲ ስልጣናት ዘለዉ ሲ ነቲ ቅትለት ነቲ ጀኖሳይድ ዝበሃል ሲ ክሕተትሉ ድዮም ወይ ከዓ እቲ ሂማን ራይት ናይ ኢትዮጵያ ንዓታቶም ኣብ ግምት ዘእተወ ድዩ ምስ ተባሃለ ኖ ኢሉ ንዓታቶም ክምርምር ዝኽእል ሓይሊ የብሉን ወይ ስልጣን የብሉን ስለዚ ካብቲ ሓታትነት ናፃ ዝኾኑ ኣገደስቲ ሰባት ኣለዉ ነዚ ፀገም ዝፈጥሩ ዘለዉ እናበለ ተሪር ነቐፌታን ፊት ንፊት ዝገጠመ ዘረባን እዩ ተዛሪቡ እዚ ድማ ብርግፅ ሓደገኛ ክኸውን ከም ዝኽእል ኣርዱእ ኮይኑ ይስማዓኒ እዚኣ ናራና ኔክስት ቶፒክ ብዛዕባ ውዕል ኣልጀርስ ውዕል ኣልጀርስ ዝበሃል ኣብዚ እዋን እዚ ዳርጋ ቶፕ ኣጀንዳ እዩ ኮይኑ ዘሎ እስከ መጀመርያ ቢቢሲ ብዛዕባኡ ዝተዛረቦ ንውሕ ዝበለ ግን ሕፅር ሕፅር ኣቢልና ንስማዓዮ ምክንያቱ እንታይ እዩ እቲ ታሪክ እቲ ባዮግራፊ ሕፅር ዝበለ ሓበሬታ ይበማለዎ ድሕሪኡ ኣብዚ ሕጂ ዘሎ ኩነታት ኣናሊስናተይ ክበኩም እየ ፕሌስ ላይ ግበሩ ሰፖርት ግበሩ ድማ ክንዶብ ኢትዮ ኤርትራ ስለምንታይ እዩ ኣባይታ ዘይተመልከተ ኣብዚ ቀረባ እዋን በቀዳማይ ሚኒስትር ኢትዮጵያ ክወሃብ ፀንሐ መግለጽታት መሰልን ድሌትን ኣፍ ደገ ባሕሪ ደግሲ ወጥርን ምትፍናን እናስዒቡ ኩናት ከይውልዕ ስጋኣትን ሻቅሎትን ፈጢሩ ይርከብ ንልዕሊ ሓደ ዘመን ዝፀንሐ ዝምድና ኤርትራን ኢትዮጵያን ብጎበጣ መግዛእትን ኩናትን ወረ ኩናትን ብ13 ሚያዝያ 2002 ድማ እቲ ኮሚሽን ናይ መወዳእታን ቀያድን ብይን ሂቡ እታ ትእምርቲ ናይቲ ቀዛፊ ኩናት ብምዃን ዓለምለኻዊ ተፈላጥነት ዘጥሬት ንእሽቶ ሓውሲ ከተማ ባድመ ድማ ንኤርትራ ተወሲና ክልቲአን ሃገራት ብኡን ብኡ ነቲ ብይን ከም ዝተቐበልኦ እኳ እንተገለጻ ኢትዮጵያ ግን ፀኒሓ ቅድም ሰላም ንምርጋፅ ቀጥታዊ ልዝብ ምስ ኤርትራ ክግበር ብምጥላብ ካብቲ ውሳነ ኣድሕርሒራ ኤርትራ ድማ ኣይፋሉን ብዘይ ቅድመ ኩነት እቲ ውሳነ ከይተተግበረን ሓይልታት ኢትዮጵያ ካብቲ ንዓ ዝተዋህበ ቦታታት ከይወፁን ዝርርብን ምምሕያሽ ዲፕሎማስያዊ ዝምድናን ኣይክህሉን ብምባል ኣቕቢፃ بمسرة تياب الجرس تفرم سمع توسانة بحاجز حورات حجرات أبايتا كهنس نيرو كلتين حجرات بأسرة شمونت سنة كل تشح بمسرة زفرم ومقرات تسعوتات بايتوس أتا حورات حجرات لأربعة الشح زعبلاتو أكاب سلام سراويت حورات حجرات نبدو كلتين حجرات كأتو والسينون جيرون انتو هنا بأبي إثيوبيان مرجز أو حستن مساخرن نايتيسم سلام زخونو حورات أفريقيا حورات حجرات أمريكان الجيريانز تقطع تيرترا بوجنا نزنا برك فال أكاب سلام حيلك قربنا داد بمنفاق أبي فلما كلتشن شمونتن تقليلو كوت تجديدون كم ساعة بينو سراويت إثيوبيا كابتن إفراس توهبه كوابيتات موسى أبيو كنا تكوينات كلتين حجرات كتسيلو ولا كوانا متنا سفح أبزي كنا استقبلوا زلنا التي يونايتد نيشنز ويكا UN مسوسة حنت كابتا قداسي نتبي سراويتنا إثيوبيا أب جزءات مريت إيرترايز أمت نيرو نزجن علم لخاوي حقي ويكا international community بحمي لا يزاربلوني زين ود زني دما تي فتحي زبهال ويكا حق زبهال يلني الكاخت زاربلو زغبركا ابزوان زي إيرترا اب لولاو جزءاتنا تግራይ ያላ ገለ ተባሂሉ ብዙ ግዜ ይድዘረብ ኣብዚ ሓለፈውን ኣብዚ ናይ ኮንግሬሽናል ሂሪንግ ሰሚዕና ንዓመታት ግን ሰራዊትና ኢትዮጵያ ኣብ መሬትና ኤርትራ ኮፍ ኢሉ ነይሩ ንዑ ክዛረብ ዝኽእል ሓይሊ ወይካ ንዑ ግደፉ ንዑ ውፁ ዝብል ኣካል ግን ኣይነበረን ስለዚ እዚ ክርዳእና ኣሎ ትመንሰይ ወለዶ ነዚ ኣይፈልጦን ብዙሕ ግዜ and this is very important تجسموا عن شيء أبزنا حجي دوكمنت سلزلهم يا أغربية زلوا عملك لشان عصر شمونتن قدام مينستر أبي أحمد نابس مراب مخاد مس بريزيدنت إسياس كراخب كله فليك قابلة تقبلوا كلتين حجرات دحرينا أستاد إسرع عمتات كنا تكوينات بتشعت تحملك لشان عصر تشمونتن حبروا أواج سلام محزنة أبس مرا فريمان تيك التأوس من أسمرا والناس حفي حبرات حجرات أنطونيو غوتيريس حبرات أفريقيا نقول سعود عرب سلمان بن عبد العزيز السعود أبي زترخبلو بعصر تشدش مسكرم أبكتما جدا بمرحلة كلتين حجرات داغما يتفرمو حرك كابتم أنقطات نايت استفرم مسمعات تكبار نايتن العصرت حمش عمت زت عنقص عالم لهاكم شندوب إيرتران إثيوبيان زملكتيو نتستبس حسم أب جبرن معال لعلوي حبراو كوميتان كم أون كمر لاينتون أسان كوميتات كمسرتا مخاننون أو جنيران انت هناك سابلومي بوجه استمسرتا لعلوي كونيرو قدام مستر أبي أحمد بوجنو دحرت خون كم زمنانيو كزارب تسمعو بزحات إيرتران دوباتن مايات دوبات كيح بحرن حنداو كانوسن كخون كم زمنانيو كزارب تسمعو بزحات إيرترايان جن تشوز ترخ بسلام كتسنعن اتن حقرات داق ماين ابزيد لقجت كأتواز اللوم سكفتاب مقلاص قداي دوبنا حوارو كدكس يوم كمحسام سنهم لعلواي دبلومات إيرتراز نبرن بوليسي بريزيدنت إسياس بمقوام نفس الدد زمرهن أتو زر أسل حسردي زيدك أسن زينت سرن دوباو مسحب انكالكا سلامن مرقان أو حسكا زوبا وحدت كتمتسا اي كالنيو كبلي مقود لهرسم على الجرسني إيرترا وكيلو كومشنر عقاب سلام حبرات حقرات نبرن امباسادر اندبرحان ولدگيركس بوغنو نمجلس أبي أحمد عملكيتو أبقرب أوان أبزوز أوسفح مجلسي بنصور استملكتو دوب سلام نمحاس أقداس مخانو بمجلس اتدوب ترقوم يبلون زبلا بحالا دنك أورو وي وريتاوي كخون زخل كبل نقيفون كينات تقراين كوناتات دوبن
ግን ኣብ መሬት ትግራይ ስለ ዘለው ካብ ትግራይ ክወፁ ኣለዎም ኤርትራ ወላነታ ብውሳነ ዶብ ዝተዋሃባ ከባቢታት ብሓይሊ ምቆፃራ ከም ዘይቅበልዎ ኣቦ እምበር እቲ ውድብ ዶክተር ደብረጽዮን ገብረ ሚካኤል ኣብ ሓምለ ምስ ቢቢሲ ኣብ ዝገበሮ ቃለ መሕትት ኣነፂሩ ነይሩ ጉዳይ ዶብ ናይ ኤርትራን ትግራይን ጉዳይ ኣይኮነን ጉዳይ ዶብ ፌደራል መንግስቲ እዩ በዓል ዋና ግን ኣብ መሬት ትግራይ ስለ ዘለው ካብ ትግራይ ክወፁ ኣለዎም ናይ ኣልጀርስ ይኹን ካልእ ብሓይልኻ ዝተታሓዘ ዝኾነ ነገር ክህሉ ኣይክእልን እዩ ፌደራል እውን በዚዩ ዝኣምን ይብል ዶክተር ደብረጽዮን ኣቶ ዘርእስላሴ ከም ዝብሎ መግለፂታት ላዕለዎት መራሕቲ ሕወሓት ሓደ ካብቲ ዘይቀስን ጉዳይ ብምዃኑን ስቕታ ቀዳማይ ሚኒስተር ኣብይን ዘርእየና እንተሃልዩ ኩናት እንተተላዒሉ ኢትዮጵያ ነቲ ኣብ 2000 ተመልኪቱ እዩ መርገፂ መንግስቲ ኤርትራ ኣብዚ እዋን እዚ ብይን ኮሚሽን ዶብ ክትግበር ን16 ዓመታት ዝጠልብ ዝነበረ መንግስቲ ኤርትራ ኣብ እዋን ኩናት ትግራይ ነቲ ዝተወሰነሉ ቦታታት ክቋፀር ዕድል ድሕሪ ምርካቡ ጉዳይ ዶብ ደቂሱ እዩ ዝብል መርገፂ ከም ዘለዎ እዩ ዝገልጽ ሚኒስተር ዜና ኤርትራ የማነ ገብረ መስቀል ለቢስ ትግርኛ ኣብ ዝሃቦ መልሲ መምልካት ናይቲ ዶባት ኣብ 2008 ከም ተወድአ ይገልጽ ምምልካት ዶባት በቲ ኮሚሽን ዶብ ኤርትራን ኢትዮጵያን ምምልካት ብነጥብታት ወይ ምምልካት ብማንዛ ዝበሎ ኣገባብ ተፈጺሙ እዩ ኢሉ ኤርትራ ምስ ካልኦት ጎረባብቲ ሃገራት ዘለዋ ዶባቱን ብከምዚ ኣገባብ ዝተሓንፅፅ እምበር ኣብ ባይታ نفسي وقف مدرس ناتو قرصنا فتره واقع فيلونا نيو ببترا ببره كتصبا صباي بوين حساب كورارب رمالو تاريخ يغدو ولا يغدو هجري سو ابزا ناي حتر جبل ناي تغعزو صبصاب ابزا بولو افتاني موداتا منالبات سمعكما مرجع ناي منجسي ኤርትራ بزوان زي فلوي ديماركيشن زليو ጉዳይ ናይ ዶብ የብልናን ዝብልዩ ደግመልኩም مرجع ناي منجسي ኤርትራ ወይ ናይ መንግስቲ ኤርትራ فلوي ናይ ምሕንፃፅ ዶብ የድልናን እዩ ወይ ዘድላ ኣይኮነን ስለምንታይ ከም ዝብል ዘሎ ምሕንፃፅ ናይ ዶብ ስለ ደይድሊ ይኮነን እቲ ኮሚሽን ዶብ በቲ ኢንተርናሽናል ወይ ካብ ኮኦርዲኔትስ በሃላሎ ናይ መብዛሕትአን ሃገራት ብኸሚዩ ብመንደቕ ኣይኮነን ተሰሪዩ ኮኦርዲኔትስ ኣለዎ እዚ ከዓ ዝኾነ ሰብ كيرو يكلنيو exactly اب نفس وقف نطبي ات كوردينيتس نا ኤርትራ ዶብናታ አበይ ተጠውብል ናይ ኢትዮጵያ ናይ ትግራይ ኣብ ኩሉ ብኸምስ ስለስተሓንፀፀ በአካል ምሕንጫፁ ኣገዳስነት የብሉን ወይ ድማ ተወሳኺ ይኸውን ዝኽእል ምክንያቱ እቲ ቀንዲ በት ኮኦርዲኔት ሲኻኽትቋፀረ ትኽእል እዚ ከዓ ወላ ምስ ሱዳን ዘለና ይኹን ምስ ካልኦትን ብኮኦርዲኔት ስለዝኾነ ዶብና ሕንፁፅ እዩ ኣብዚ እዋን እዚ ድማ ሰራዊት ናይ ኤርትራ ኣብ ዶብ እዩ ዘሎ ዝብል መርገፂ እዩ ዘለዎ ስለዚ እዛ ጉዳይ እዚኣ እቲ ኢትዮጵያ እንታይ መርገፂ ኣለዎ ኣብዚ ብዘየገድስ أبي تقبليه قبل كله automatically تقبليه نتي بيجينا كوميشن دوب مالت نتي بكوردينيتس زتسرح دوب حدش دوب كلتين هجرات تقبليه لغو يوزا سمع كوني سمعني توم أنكو توم أنا أوروبا حبرة أمريكا عبد الإنجليز كالوت هون نساتهم دما كتكبر اللغو قبل خلو نزي كونتاتزي زنس أبارق ويكان نزي كونتاتزي زراغوت كويني سمعني ስለዚህ بعين زن ترينايو I think تكونتات معله بكركب زخلي ستيل ግን ናይ ክልቲአን ሃገራት ርጉጽ ዝኾነ መግለጽ መሃቡን ኣድላይነት ከልዎ ዝኽእልዩ ብወገን ኤርትራ ፍሉይ ክወሃብ ዝኽእል ሓበሬታ ዘድሊ ይመስለንን ምክንያቱ ካብ ነዊሕ ኤርትራ እቲ ዶብ ክትግበር ኣለዎ እቲ ዲማርኬሽን ክትግበር ኣለዎ ትብል ዝነበረት ሃገር እያ I think ኣብ ከባቢ 2008 ኣበይ ዓመታት ኣብዚ ድሕሪት ኣብዚ ቅድሚት ሰሜናዊ ዕለት ግን ትክክል ኣይዝክሮን ሕጂ እቲ ኮሚሽን ዶብ ኣብ መወዳእታ እቲ ምምልካት ናይ ዶባት በቲ ኮኦርዲኔትስ ንክኸውን ኢልዩ ጉዳይና ተዓፅዩ እንድሕሪ ነቲ ኩነታት ተቐቢልካዮ ኮይንካ ኣብ 2018 ድማ መንግስትና ያብ ማለት እዩ እቲ ቀደም ፈሪሞም ልዮም ተቐቢልናዮ ድማ ስለ ዝበሉ ስለዚ በቲ ሓደ ቴክኒካሊ ዝተወደየ ጉዳይ ክትብሎ ትኽእል ኢኻ ግን ምስ ኢትዮጵያ ነቲ ፌደሬሽን ከፍርሱ ዝኽኣሉ ነዚ ኩነታት እዚ ከፍርሱ ኣይክእሉን ኢልካ ክትዛረበሉ ትኽእል ጉዳይ ኣይኮነን ግን ኣገይን እቲ ኩነታት ግን ጠልጠል ዝበለ ሃዋህው ዘይኮነሲ ቅቡል ዝኾነ መዕለቢ ዝረኸበ እዩ እተን ኢንተርናሽናል ኮሚኒቲ ብፍላይ ኣሜሪካን ካልኦት ኤውሮጳ ሕብረትን ዓው ኢሎም ከምኡ ክዛረቡ ብምምራፆም ድማ ክንምንታይ ደንጊዮም I think ፅቡቅ ኩነታት ነቲ ቴንሽን ናይ ዶብሲ ከረጋግኦ ዝኽእል እዩ ኣብቲ መግለፂናቶም እውን ኣብ ካልእ ግዜ ኣምፂአልኩም ነይረ ልኡላውነት ከምኡውን ዶብ ናይተን ሃገራት ክኽበር ከም ዘለዎ ነባሪ ፍታሕ ክረክብ እቲ ኩነታት ድማ እዚ ብክልቲኡ ወገን ክትግበር ከም ዘለዎ ኤውሮጳ ሕብረት ይኹን ኣሜሪካ ድማ ከምኡውን ኣብ እንግሊዝ ነዚ ከም ዝድግፉን ደገፍናቶም ከም ዝህቡን እዮም ገሊፆም ግድ እዚ ከምዚ ኢሉ ናሃለወ ኣብ ዝቐረባ እዋን ክልተ ነገራት ክንርኢ ክንፍትን ኢና number 1 give me ኣብዚ ቀረባ ቅድሚ ዝተወሰነ ሰዓታት መንግስቲ ኣሜሪካ ወይ ካቲ
ستيت ديبارتمنت ዝበሃል ብዛዕባ ጉዳይ ናይ ሱዳን ብተኸታታሊ ብተደጋጋሚ ሓበሬታ ዘውፅእ ዘሎ ኣብዚ ሕጂ ድማ እንታይ ኢሎም ኣለዉ ነቲ RSF ዝበሃል ወይ ከዓ ብሕሜቲ ዝምራሕ ጉጅለ ብUAE ዝድገፍ ምዃኑ ዝንገረሉ ብርትዕ ዝበለ ቋንቋ ብዘለዎ መጠንቀቕታ ይብሎ ናብ ወደል መደኒ ዝበሃል ቦታ ገጾም የጥቅዕሎ መስለኒ እቲ ሰራዊት ናይ RSF ስለዚ ነዚ ዝገብርዎ ዘሎ መጥቃዕቲ ብዝቐልጠፈ ጠጠው ከብልዎ ከም ዝግባእ ብዙሕ ሰብ ካብ ካርቱምን ካብ ካልእን ካብቲ ኩነታት ሃዲሙን ኣብኡ ዝኸደ ስለ ዘሎ ኣብኡ ትገብርዎ ዘለኹም ኣብ ካልእ ቦታታት ትገብርዎ ዘለኹም እውን ቀልጢፍኩም ጠጠው ከተብልዎ ኣለኩም ብዘስምዕ ተሪር ቋንቋ ይጥቀሙ ኣለዉ ስለዚ ጉዳይ ናይ ሱዳን ኣብ ዝሓለፈ ኣብ ኢጋድ ከም ዝረኣናዮ ምናልባት ኣብቲ ናይ ኩነታት ናይ ኢጋድ እውን ክልቲኦም ወገናት ብቐጥታ ተራኺቦም ነቲ ኩነታት እቲ ንክፈትሕዎ ክፅዕሩ ከም ዘለዎም ተዛሪቦም ነይሮም እቶም ካልኦት ሃገራት ብደገደገ ነቲ ኩነታት ዝሳተፉ ዘለዉ ድማ ብዝቐልጠፈ ኢዶም ክሕፅሩ ከም ዘለዎምን ብፍላይ ድማ ነቲ RSF ዝበሃል ዘሎ ዕጡቕ ጉጅለ ንዑ ዝዕጥቁን ዝሕግዙን ሱዳናውያን ዝበልዎም እውን እገዳ ከም ዝገበሩሎም ዝዝከር ኮይኑ ሕጂ እውን ብተሪር ቋንቋ ደጊሞም የጠንቅቑ ኣለዉ ኣይ ቲንክ እቲ ጉዳይ ናይ ሱዳን ናይ ኣሜሪካ ስትራቴጂ ኤግዛክትሊ እንታይ ኣብቲ ኩነታት እቲ ምስ ግዜ ክንሪኦ ንኽእል ኢና ኣብዚ እዋን እዚ ግን እቲ ተፃቦ ጠጠው ክብል ዘልዩ ዘለዉ መርገፂ ናቶም ድማ ምስቲ ራፒድ ሰፖርት ፎርስ ዝበሃል ወይ ከዓ RSF ዝበሃል ምስኡ ከም ዘየለዉ ከም ምዃኑ ንፁር ክኸውን ይግባእ እዚ ስለምንታይ ከም ዝኸውን ዘሎ ኣይ ቲንክ እቲ ቀርኒ ኣፍሪካ እቲ ጂኦፖለቲካዊ ኩነታት ናቱ እቲ ፀጥታዊ ኩነታት ናቱ ኣዝዩ ሓደገኛ ኩነታት ወሪድሎም ጉዳይ ናይ ኢትዮጵያ መዛረቢ ወይ ከዓ መግለፂ ዘድልዮ ኣይኮነን ኣብ ሱዳን ዘሎ ዲቕ ዝበለ ውግእን ዕግርግርን ሞትን ቅትለትን ዓመፅን ሕጊ ኣልቦነትን ድማ ነቲ ዞባ ቀይሕ ባሕሪ ዓብ ስክፍታ ክፈጥረሉ ይኽእል ጎኑ ድማ እቲ ብሑቲ ኣብ ገማግም ቀይሕ ባሕሪ ዝግበር ዘሎ ዳርጋ ኣዝዩ ተኣንፋፊ ደረጃ በፅሑ ዘሎ ድማ ንሱን ተወሲኽካሉ ቅልጡፍ ዝኾነ ስጉምቲ ድራማቲክ ስጉምቲ ክወስዱ ዝደልዩ ምናልባት ኣሜሪካ ኣብ ልዕሊ ኤርትራ ዝነበሮ መርገፂ እውን ክቕይርዎ ድዮም ወይስ ኣሻላሻል ክገብሩሉ እዮም ምዚ ኮሚሽን ናይ ዶብ ምቕባል እውን ገለ ነገር ዝተሓሓዝ ኣለዎ እዩ ግን ድሓን ንሳቶም እቲ መግለፂ ምስ ኣውፅኡ ክንዛረበሉ ይምለፅ ካብ እንተታት ክንኣትዩ ንኽእል ኢና ፎሉስ ሆብ ወይ ከዓ ናይ ጌጋ ተስፋታት እውን ምግባር ፅቡቕ ስለ ዘይኮነ ሕጂ እዚኣ ኔክስት ቶፒክ ናተይ ቀላጊበ ክሪኣ ይደሊ እሳ ድማ መንግስቲ ኤርትራ ኣብዚ ዝሓለፈ እዋን ቲንክ ቅድሚ ሓደ መዓልቲ ኣቢሉ ፍሉይ ልኡኽ ናይ ቻይና ኣብ ኤርትራ ኣትዩ ከም ዝነበረ ምስ መንግስቲ ኤርትራ ድማ ተራኺቡ ከም ዝነበረ ዝገልፅ ሓበሬታ ይበኩም ነይረ ኣብ ትዊተር እውን ወፂኡ ነይሩ ሓፂር መግለፂ ብዛዕባ እቲ ርክብ ናይ ክልቲኦም ድማ ወፂኡ ኣሎ ስለዚ እንታይ እዮም ተዘራሪቦም ኣብቲ ኩነታት ገለ ካብቲ ኣብቲ ዌብሳይት ዝወፀ ሓበሬታ ክንርኢ እንተኮይንና I think እቲ ኣብዚ ዘይተገልፀ መብዛሕትኡ ግዜ ንፀጥታ ዝተሓሓዝ እዩ ፀጥታ ናይ ቀይሕ ባሕሪ ፀጥታ ናይቲ ቀርኒ ኣፍሪካ ኣዝዩ ኣገዳሲ ስለ ዝኾነ ኣብ ዝሓለፈ ቪድዮ ካልእ እውን ሰሪሐልኩም ነይረ ኣብቲ ሚኒስትሪ ጉዳያት ወፃኢ ናይ ኣሜሪካን ናይ ቻይና ተረኺቦም ኣብ ዝነበሩ ኣብ ኒውዮርክ ኣብ ዝሓለፈ እዋን ክልቲኦም ንዞባ ቀይሕ ባሕሪ እቲ ፀጥታ ኣገዳስነት ስለ ዘለዎ ንቻይና ዓብ ኣገዳስነት ኣለዎ ከምኡ ድማ ንኣሜሪካ ስለዚ ሓባራዊ ስራሕ ክሰርሑ ከም ዘለዎን ተሰማሚዖም ስለ ድንጋፅ ዘይኮኑ ድማ ክልቲኦም ረብሖም ከውሕዙ ስለ ዘለዎ ስለዚ ፕሬዚደንት ኢሳያስ ኣብቲ ምስቲ ኣምባሳደር ወይ ከዓ ፍሉይ ልኡኽ ኣብ ዝተራኸበሉ ናይ ክልቲአን ሃገራት ወይ ከዓ ባይላተራል ሪሌሽንስ ናይ ክልቲኦም ሃገራት ማለት እዩ ከምኡ ድማ ሪጅናል ኤን ኢንተርናሽናል ዴቨሎፕመንትስ ኤግዛክትሊ እዚ እዩ ሪጅናል ኣብቲ ዞባ ዝካየድ ዘሎ ኩነታት ኢንተርናሽናል ድማ ነቲ ኣብቲ ከባቢ ዝካየድ ዘሎ ንኩሉ ዓለም ዝፀሉ ማለት እዩ ንዑ in actions to be taken by both countries ክልቲኦም ሃገራት ድማ ስጉምቲ ንክወስዱ so ክልቲኦም ሃገራት ድማ ነቲ ቅድሚ ሕጂ ዝተፈራረማሉ ውዕላትን ስትራቴጂክ ስምምዓትን መንጎ ኤርትራን ቻይና ስትራቴጂክ ስምምዓት ኣብቲ ፕሬዚደንት ኢሳያስ ንቻይና ከይድሉ ኣብ ዝነበረ ወርሒ 5 ንዝተገበረ ንምትግባሩ ዝሕግዝ ኩነታት ክኸውን ከም ዝኽእል እውን እዩ ዝንገር ስለዚ ኣብቲ ኣኼባ ሚኒስትሪ ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ከምኡ ድማ ሚኒስትሪ ጉዳያት ቁጠባዊ ጉዳያት ናይ ህግደፍ ማለት እዩ ሚስተር ሓጎስ ገብረ ሂወት ተሳቲፎም ከም ዝነበሩ ይግለጽ ማለት እዩ ከምኡ ድማ ኣብቲ ልኡኽ ፍሉይ ልኡኽ ኣብ ዝሃቦ መግለፂ እንታይ ኢሉ ኣብቲ ምትግባር ናይቶም ክልቲኡ ስምምዓት ዝተገበረ ምስ ፕሬዚደንት ኢሳያስ ኣብ ዝተገበረ ስምምዓት ንምትግባር እዮም ዝዓለመ ምንባሩ ገሊጹ ኣሎ ማለት እዩ ስለዚ ዝተሰማምዑሉ ኩነታት ንዕኡ ንምትግባር ምዃኑ ጎኑ ድማ እቲ ፀጥታዊ ኩነታት መዕለቢ ንምግባር ክኸውን ከም ዝኽእል ድማ ማንም ክግምቶ ዝኽእል ኮይኑ ይስማዓኒ ማለት እዩ so እንታይ እዮም ተሰማሚዖም ነይሮም ሪሊ
بتوسع دم انتهي له ناي 3 عامات زخيد زمدنا مونجي تران تشاينا كم زلو زدما كلتيوم هاجرات هانت بزا قال تتكيمم لالو تي ناي امريكا هيجمنستيك ويكا تي ناي جلوبال مقصر ناي امريكا نعو حبراوي مرقص كم زلو من نعو نمكل خادمه حبراوا كايدا كم زلو كم خلو probably نتي ناي تشاينا بوليسي ايرتران تشاينا تمساسال بوليسي سلازلو مانتا كمتي بريزيدنت سياس اب تشاينا خلو تزاربو سلازي ابو وين زتوكري سممعات ويكا نتزغبرو سممعات كم زغصلو يزغل زلو سلازي بزح غزي ودنا بتزوبات كم كابتشن اسران كلتن ابيلو ابتشن اسران كلتن كلتا غزي واحد سلستن كم ما رحت شعت خيدو خمس نبر عجل ما تمليشلو سلازي زلوخ نكرن افريكا كم هون مثلا اب اثيوبياون اب مستفلاليو سبات تراخيبو كم زنبره يزغلص سو እዚ ከም ዝኢሉና ሃለወይ ካለ እንታይ ምዕባለታት ኣሎ ኣብዚቲ ስእልታትዩ ዝትሪእዎ ዘለኹም ድማ እቲ ሚኒስተር ነይሩ ምናልባት ኣብዚ ከነስተብለሉ ደልየ ዘለኹ ሓንቲ ነይራ ኣብዚ ትሪእዎ ኣለኹም እዛ ስእሊ እዚ ኣብ ትዊተር ትዘውር ኣላ ሓደ ፍሉይ ልኡኽ ወይ ፍሉይ ክዳን ናይ ኣሜሪካ ኣብቲ ዞባቲ ትቐውም ኣዚዛ ኣላ ምክንያቱ እቲ ናይ ሁቲ መጥቃዕቲ ንብዙሓት ዓበይቲ ካምፓኒታት ንቀይሕ ባሕሪ ከይጥቀሙ ዜሮም ንክኸዱ ይግደዱ ስለዘለዉ ውሳነታት ይቡ ስለዘለዉ ኣሜሪካ ዓዲ እንግሊዝ ፈረንሳ ቅልጡፍ ስጉምቲ ወሲደን ዓበይቲ ነፈርቲ መራኸብ ኩናት ናተን ነቲ ዘሎ መጥቃዕትታት ናይ ሁቲ ንምክልኻል ኣብኡ ቀሪበን ከም ዘለዋ ካልኦት ሃገራት ድማ ክሳተፉ ከም ዘለዎም ይንገር ኣሎ ስለዚ ብቐጥታ እዚ ንሪኦ ዘለና ኩነታት እውን ምዚታት ዝተሓሓዝ ኩነታት ክህልዎ ከም ዝኽእል ፀጥታ ናይ ቀይሕ ባሕሪ ኣብ ዝለዓለ ደረጃ በፅሑ ከም ዘሎን ነቲ ንግዲ ብቀይሕ ባሕሪ ዝኸይድ ድማ ዳርጋ ከፊላዊ ፅልዋ ገይሩሉ ኣሎ እዚ ድማ እቲ መስመር ንቻይና ንጃፓን ንኤውሮፓ ብፍሉይ ዘገድስ ኩነታት እዩ ኣብዚ ኣብ ሓደ ፔጅ ናይ ትዊተር ወፂኡ ነይሩ እዚ ድማ እንታይ ኢሎም ነይሮም ኣብ ዘለኩም እቲ ሽም ናይቲ ቆይሙ ዘሎ ሓይሊ ነቲ እንታይ ኢሎም ኣለዉ ኦፕሬሽን ፕሮስፔሪቲ ጋርዲያን ብዝብል ሽም ሓደ ኪዳን ወይ ሓደ ሓበራዊ ስራሕ እዚ ድማ ብናይ ዩኤስኤስ ካርኒት በሃል መራኸብ ኩናት ወይ ከነፈርቲ ኩናት ዝፀዓነት ዓባይ መርከብ ኩናት ናይ ኣሜሪካ ከምኡውን ናይ ዓዲ እንግሊዝ HMS ትበሃል ወይ HMS ዳይመንድ ትበሃል ከምኡውን ናይ ፈረንሳ ዝርከበን ሰለስተ ኣብቲ ከባቢ ነቲ ፀጥታ ንምውሓስ ይንቀሳቐሳ ከም ዘለዋ እዩ ዝንገር ዘሎ ስለዚ ምናልባት እዚ ኩነታት እዚ ነቲ ኤርትራ ዘለዋ ተፅዕኖታት ብናይ ኣሜሪካ ዶየለሳልሶ ኸውን ኣብ ካልእ ግዜ ድማ ብሰፊሑ ክሪኦ ክፍትን እየ ስለዚ እቲ ኩነታት ነዚ ይመስል ኣብቲ ዞባ ዘሎ ማለት እዩ ኔክስት ቶፒክ ናተይ ኣብቲ ናይ ምናልባት ኣብዚ ናይ ዞባና ዘሎ ክንከይድና በዚያ ነፍሲ ወከፍ መድረኽ ናቱ ቁርፅ እናፈጠረ ዋጋ ፊሉና እንዲሁ በብተራ በብህብረ ክፀባፀባይ ጎይን ሓሳብ ከወራርበ ብራማ ኣለዎ ታሪክ يغدو ولا يغدو هجري تقدمي نتزمت مسرت ممرحي مستر بداتو تاعي على والكسب وجلدي وحبابي بزي جلس توقصوا قصت كله بصحف نابتي نعوزو كل امباسي طلب قرب كمزن حسابات تدلنا إذا حسابات زين نتبارك بخمس جرات نسرح تبكيسنا تلذلنا فقط وهبنا توهيلو حتى قرب تعال قداس نسيج الخونة تبغى صوت صوت كله نبتي هذا بزوج لك إمباسي طلب تقرب لك إمباسي كم أكلنا من الاستمتع نتمسرحنا هي تبغى صوتات مسلات تروحي حالها بسحري حالها في النوتي لازم ما فقاد مستحقته إمباسي إرترا بعد فقاد كذا يكذب بزغنا بتهذول الإمباسي نتحنا الملكات سونكلان الملكات تمرتز الملكات دخانة أب هاجر يدل زبها النجار توقع صحة كله إمباسي أوزع أبين نتوش تهاجر دل الخانات بعلو أبكروا سلزيله جمكين مساعد وصلوا حلفنته ما عنديتي نتصغر بتلبن ما أكلها يتصفت مثلا نيتاجي يكون عندش يجرو يقول والله ما أكلها يتصفت كأ تعيشون هاي صغر بدل توقصوا بحسابات أرجو مثلتيو مسينا يتكلم عن استدلاليو نتحسب أنت خرج أنت
يرجع وساني بتصح مالك نابنت نحن ክእላሎ ኣወዳድባና ክሕይል ክእላሎ መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከዓ እቲ መንእሰይ እዩ ከመይ ገይሩ ተወዲቡ ይሰርሕ ኣብ ማእከላይ ምብራቅ ዘሎ ኣብ ኣፍሪቃ ዘሎ ኣብ ኤውሮጳ ዘሎ ኣብ ኣሜሪካታት ዘሎ ኣብ እስያ ዘሎ ነናይ ከባቢኡ ነናይ ጎደብኡ መኸተ ከመይ ገይሩ ደሚሩ ይሕይሎ ሓንቲ ሰከንድ ከይሰልከየ ቀጻሊ ከመይ ገይሩ ይሰርሕ በቲ ሓደ ከዓ ዋኒኑ ከይረስዕ ማለት እዩ ትምህርቱ ስርሑ ሽቕለት ኣፍራይነቱ ንቤተሰቡ ንስድርኡ ዝገብሮ ሓገዝ ከይረስዐ ኩሉ እዚ ኣጣሚሩ ክሰርሓሉ ክእል ኣሎ ሃገሩ ደው ክብል ድልየት የብሉ እንተሃገር እንታይ ዋጋ ተኸፊልዎ ንፈልጥ ኢና ንሕና ከም ህዝቢ ከም ሰብ ንሃገር ክጠቅም ዝኽእል ነገር ኢልና ንስራሕ ኢልና እንተተወደብና እዚ ከዓኒ ካብ ፕሬዚደንት ኣብ ናሽናል ቴሌቪዥን ወፂኡ ተወደብ ስርሑ ተዓጠቑ ኢልና እዚ ዝሓለፈ ዝተፈላለዩ ፌስቲቫላት ብብርጌድ ንሓመዱ ወደ ሃገር ክፍጋእ ከሎ ኣይትህረምዎም ነየበልዎም ግብረ መልሲ ተሃቦም እንዳለ ኣቦታትና ኣቦሓጎታትና ደቅና ደቂ ኣንስትዮና ተሃሪሞም ማለት እዚ ከመኒ እቲ ኤምባሲ ኣብቲ ዝተፈላለዩ ዝኽፈት መድረኽ ባዕሎም ከም ዝጎስጎስዎ ኮይኖም ንዝተፈላለየ ምንቅስቃስ ብናይ ህዝቢ ዝገና ይኮናን ኣብ ደገ ውዳበ ስለ ዘለና ይኮናን እዞም ሰባት እዚኦም ኣይሰርሑ ኣየስርሑ ዋላ ቅጥዒ ክትሓትት ደው ኢልካሎም ቴሌፎኖም ኣየልዕሉ ስለዚ ኣነ ከም ተስፋይ እንታይ ዝብል ዘለኹ ናይ ብሓቂ ሎም መዓልቲ ጉድ ኢና ረኺብና ከምዚ ንቅዱስ ሓሳብ ተተባብዖ ሰብ ሞራል ትህቦ እምበር ሰብ ገንዘቡ እንዳሃበካ ከሎ እዚ ገንዘብ እዚ ኣድልየናን እዩ እዚ ዘይሕጋዊ ኣገባ ዝኾነ ካብ መምርሒ ወፃኢ ዝብገስ መሽ መምርሒ ከተኸተለ ፍቃድ ካብ ተሃገር ከይድ ወስደሉ ካብ መንግስቲ እንታይ ተለጊሱ ሓድሽ ኣይደለም ሎም ቲካ ነው ዘጋጥመና ብዙሕ ግዜ ጋጥመኒ ተጠዋቢልካ ነቲ ፕሮጀክት መንገዲ ከም ዝግበር ትፈጥሉ ስለዚህ ዝኾነ ፕሮጀክት ኣገባብ ዘይተኸተለ ከይድ ከምኡ ተኮይኑ ብጣዕሚ ነቲ ዕላማታት ኣብ መጀመርያ ተቐስቦ ናይቲ መምርሒ ዕላማታት ዘፍርስ ስለዝኾነ ኣይሕግዘና ስለዚ ኩላትና መምርሒ ተኸቲልና ክንሰርሕ ከይድና መምርሒ ከይከተልና ንዕሰሪና ደው ክንብል ምዃንና ክንፈልጥ ኣለና ደው ምባል ማለት ንዕሰብ ሌላ መንገዲ ከይዳ ኮይኑ ተጠው ከብሎ ለካ መጀመርያ ተቕንዕቲ መገዲ የለይ ምዃና ከይድካ በታ ቅንዕቲ መገዲ ክኸይድ ክኽእል ኣለዎ ስለዚ ምናልባት ኣብቲ ሓደ ሓደ ዘረባታት በቃ መንግስቲ ኤርትራ ናይ ወፃእ ዘሎ ህዝቢ ሓገዝ ኣይደልን እዩ ተጠዋቢሉ ከምዚ ገይሩ ነገር ዝበሃል በዚ ክገልጦ ፅናሕ መንፈስን ኣገላልፃን ኣብ ውሽጢ ዝኣትዩ ክረአ ዘለዎ እቲ ናልባ ጌጋ ምዃኑ ስለዚ ከዓ መምርሒ ስለዘይተኸተለ ጠጠው ዝበለ ፕሮጀክታት ተሊኻ መንገዲ ትሒዙ ብሓድሽ ፕሮሰስ ሓልዩ ኣብ መስመር ክኣቱ ካብ መንግስትካ ፍቓድ ክወሃቦ እንታይ ዝዘረከሎ እንታይ ይበሃል ፍቓድ ሕትር ዝምልከቶ ኣካል ነቲ ፕሮጀክት ኣስሚዑ ወይ ከም ዘለዎ ቅበሎ ወይ ሞዲፋይ ከም ዝኸውን ይገብሮ ንዕር ዘይድልን ዘይግባእን ኮይኑ ከዓ ጠጠው ኣበሎ ማለት እዩ እዚ ናይቲ መንግስቲ ናይ መምርሒታት ኣሰራርሓ እዩ ስለዚ ፈሊጥና ኣብዚ መስመር ዝንኣቱ ኣለና ኩለትና ማለት እዩ ክቡራት እቲ ኩነታት ነዚ ይመስል ከም ድራናዮ ብሰለስትዩ ኣንግል ክሪኦ ደልየ ነይረ እቲ ካብ መቸም እቲ ዝለዓለ መምርሒ ካብ ፕሬዚደንት ናይቲ ሃገር ክመፅእ ዝኽእል ፕሬዚደንት ናይ ሃገር ኤርትራ ኢሳያስ ኣፈወርቂ ክብሎ ከም ፀንሐ ድማ እንታይ ይብል ፀኒዩ ሰብ ክውደብ ኣለዎ ብዓቕሙ ድማ ከበርክት ኣለዎ ይብል ነይሩ ሰብ እቲ ናይቲ መንግስቲ ኣካይዳ ድማ ርዱ እዩ ኣብ ኩሉ ዓለም ተመሳሳሊ እዩ እቲ ሰራውር ናይ መንግስቲ ኤምባሲ ሓደ ካብቲ ተልእኾ ናይ መንግስቲ ናብ ህዝቢ ዘሰጋግር እዩ ብኡ ገይሩ ድማ በቲ መሓውሩ ገይሩ ብፍላይ ኤምባሲ ዲፕሎማቲክ ሚሽንስ ኣለዎ ምስቲ ንኣብነት ኣብ ኣሜሪካ ዘሎ ከመይ ገይሩ ዲፕሎማሲ ናይ ኤርትራ ምስ ኣሜሪካ ብዝበለፀ ክሰርሕ ይኽእል ከመይ ጌርካ ነቲ ዘሎ ኣብ መንጎ ክልቲአን ዘሎ ዝምድናታት ናብ ዝለዓለ ጥርዚ ተበርኾ ሓደ ካብቲ ቀንዲ ዕላማ ናይ ኤምባሲ እዩ ካልእ ድማ ነቲ ኣብኡ ዘሎ ህዝቢ ከመይ ጌርካ ኣብ ምስቲ ሃገሩ ኮኔክትድ ኮይኑ ኣብ ኩሉ መዳያት ክሰርሕ ይኽእል ከምኡ ድማ እቲ ህዝቢ ዝደልዮ ቆንስላዊ ሰርቪስስ ናብ ሃገሩ ክኸይድ ተደሊሉ ዝኾነ ወረቓቕቲ ድዩ ንዑ ንምስላት ድማ ትሕግዞ እዩ ተመሳሳሊ እዩ ናይ ኤምባሲ ግን ኣብዚ ምናልባት እቲ ኣምባሳደር ዝሃቦ መምርሒ ንፁር እዩ ዳርጋ ኣብ ካልኦት ሃገራት እውን ካብኡ ዝፍለ የለን እንታይ ግን ክብል ይኽእል ኣነ እንታይ ዳዩ ተራ ናይቲ ሰብ ከ ሕራይ ብመንገድኹም ዝመፀ መምርሒ ሰብ ክገብር ይኽእል እዩ
اتسب كبعلو إنيشيتيف وسيدو ويكا بناتو تبقسو غيرو كخيد كقبر خلدو كابزيا حنت ستيبانا كخدا من البات أبزي حجيزو لو منقسا يقبرون خواني قد أبكالا علم زخون السب ناتو حساب حيزو ناتو فيلانتروبيك نابنت ناتو بروجكت هذا سبسي أب لايبراري ناي جزاوتو أب مجحجح كباب لايبراري يركض ناي بابليك زبري أو زغمة تنيرو نت لايبراري كونتريبيوشنز كجبر تدليو كما يكون زخل بقوله مالتيو لسي ناتو جبر تدليو يكال بيا يكالن I think بتناتو حقي تمنجستي بعلو أبيك تجبر كم زلكاك نجرك كازلو أبيو كجبر زلو تنجرات أبيناي بوتا سخانة تمنجستابو تمنجست دما بعلو أبتي تبوغي زبالو كجبريو يعتذر مثلاً I think تبوغ كلوا يخليو أتي بفلايتي سينموجوت تكملوا زلو أتي أبدك سب زي بلو سب ويدما تكبابيتات نقوم أبدك زي بلوم ويكاب كالو زي بلوم بخمس من قد حرك نعدو ويكان نكزاوتو ويني مبوكل عدو نكبابيو نحرجيرو أتكمو زي بلو سب كتعرف يغليو لوجيك ريزنينج تقلنيايو معناته معرينات كل وقت غينو سبات إنه خلو معرض وخانة أدلات كفتر خلاله جن بخمس غي بتخكل دو كله كجبر يخل معناته أنا ناتيري تيزي كم جلسة ناتيريتو منجستي نتس أجاتات ناتو نتناتو عقمي بمعري من قد نابت حجرات كم زغيت كجبر خلاله بهلا يعني سلزي عتاويتاتو بجبر ديو بمعدنات ديو بقال ما لزرخبو بمعري نتابت حجر كم زرقح يجبر سبات جن بزك على من قدي كسر حلو زخولو من قدي بايتان تزفتر جن زحش قيني سمعني سلامنتاي نابنت كما بنت كبير دكي عدو خالا ويكا دك حجاز وي دك كال بوتات حجز انت دليوم ابتعدهم مو نابنت ابعدهم حنتي لايبراري كفتو تدليوم توم عدي انا ناسي تاكيبنا رفنا عدلنا ابعدنا لايبراري كنكف دلينا انتري لهم نو ابعدهم كونه يكلني حابون دحر الكام كي غبري يخوليم انا كم سبي زارب زلو there is nothing نابزنابتن انتاي جن متجبر كم ناتير ديت مالتيو نساتهم اب حجاس تغيرم تباجت نحجاس كخيز غبا كاب منغستي نابيت وزدو نحبرو دي خات وزدو وين عرزا دي خات وزدو وين سجنيتي دي خات وزدو وين اي دون نو اب كباب عصب دي خات وزدو قرورا دي خات وزدو منغستي دما proportionally نتباجتناتو كنقساقس خل ስለዚህ ሓደ ሰብ ኣብ ሓደ ከባቢ ገለ ክገብር እንተይሉ ሕክምና ክገብር እንተይሉ መንግስቲ ድማ እቲ ፕሮጀክት ናቱ ኣብ ሓሲብዎ ዝነበረ ኣብቶም ከምኡ ዘይብሎም ቦታታት ተንቀሳቅሶ ይኽእል ስለዚ ነቲ ካብቲ ባጀት ናይ መንግስቲ ኣብኡ ክኸይድ ዝኽእል ዝነበረ ወሲዱ ናብ ካልእ እንተገይርዎ ምዕሩይነት እውን መንግስቲ ክፈጥር ይኽእል እዩ ዝብል እምነት ኣለና ነቲ ህዝቢ ክገብር ዘለየ ግበር ትብሎ ነቲ ኣብቲ ቦታ ክግበር ዝኽእል ዝነበረ ድማ ናይቲ ባጀት ናይ መንግስቲ ወሲድካ ናብ ካልእ ከም ዝኸይድ ትገብሮ ስለዚ እንታይ ትገብር ክልተ ነገር ተሳልጥ በቲ ህዝቢ ብናቱ ካብቲ ባጀት ናይ መንግስቲ ወፃኢ ካልእ ክገብረልካ ይኽእል ንስኻ ድማ በቲ ናትካ ዘለካ ፀጋታት ናብቲ ቦታ ሓሲብካያ ዝነበርካ ናብ ካልእ ከም ዝኸይድ ትገብሮ ሳምታይምስ ድማ እንታይ እውን ትገብር ንስኻ ናትካ ፕሮጀክት ኣውፂኻ ነቲ ህዝቢ እውን ትጥቀመሉ ንኣብነት ኣብ ከምዚ ቦታ ከምዚኣ ፕሮጀክት ክንገብር ደሊና ኣለና ኢልካ እታ ፕሮጀክት ሓንፂፅካ ንኣብነት እዛ ናይ ሕክምና ዝበልዋ ፅቡቕቲ ሓሳብ እያ እዚኣ እዛ ሓገ ግን ኩሉ ሰብ ከኣኪቡ ኣሳእኽእል ኣብ ከምዚ ፕሮጀክት ካልእ ፕሮጀክት ካ ክትውስኽ ትክእል ኣለካ ንኣብነት ላይብረሪ ኣብ ከምዚ ዘላሲ ክንሕግዛ ንሓስብ ኣለና እንታይ ትገብሩ ከም ፕሮጀክት ጌርካ እንድሕር ጌርካ ሰብ ዝያዳ ክሕግዝ ዝኽእል ኮይኑ ይስማዓኒ ናተይ ርዲት እየ ዝብለኩም ካልኦት ናትኩም ርዲት ክህልወኩም ኣሎ ናይ ሰብ ርዲት ድማ ከም ናትኩም ክኾን ጥራይ ትፀበዩ ስለዚ ኣነ ዝብሎ ኣነ ከም ጆርጅ ክሕግዝ ከለኹ እታ ኣነ ዝሕግዛ ቦታ ውፅኢት ዘለዋ ክትከውን እየ ዝደሊ ተርዲኹም ኣለዎም ስለዚ ንኣብነት ነታ ናይ ማዕበል ሓሳብ ሰብ ዝፈተዋ ቤት ትምህርቲ ስለ ዝኾነት ኣብ ሓንቲ ቦታ ተሰሪሓ ክሪኣ ስለ ዝኽእል እዩ ሰብ ዝፈትወት ፕሮጀክት ተርዲኹም ኣለዎም ብሓፈሻ ንከምዚኦም ሰባት ንሓገዝ ክበሃል ከሎ ግን ተሓገዝ ስለ ዘይትርዮ ሰብ ክሕግዝ ኣይደልን እዩ ኣብ ኣፍሪካ መዓት ጥሜት እኮ ኣሎ ዩኒሴፍ ኩሉ ግዜ ወረቐት ሰደልና ይሓግዝ ኢሉ ኣይንሕግዝና ግን ሓኪም ዝረባ ኣይሕግዝኒ ናበይ ከይድ ገንዘብ ስለ ዘይፈልጦ ክሕግዙና ኣይደልን እየ ካልኣይ ከዓ ኣነ ኩሉ ግዜ ኣብዚ ኤውሮፓ ዩኒሴፍ ገለበለ ሓገዝ ተይልና ኣብ ኤርትራ ኣለዉ ንዝሕገዙ ኢለ ዝሓልፎ እንታይ ማለት እዩ እቲ መንግስቲ ዝብሎ ዘሎ ጌጋ ኣይኮነን ወይ ከዓ እዚ ክግበር የብሉን ኣይኮንኩን ዝብል ዘለኹ ግን እቲ ሰብ ብናቱ ሓሳባት ብናቱ ተበግሶ ብናቱ ክገብሮ ዝኽእል ክሳብ ዘየተባብዓካ ድማ ሓደ ኣገዳሲ ባእታ ትኸስር ኣለኻ ዝብል ርዲት ኣለኒ ይሆፕ ኣብቲ ኩነታት ኣብ ካልኦት ሃገራት ይጥቀምሉ እዮም እዚ ኩላቶም እዞም ሃብታማት እዞም ቢልዮነራትን ገለመለን ፊላንትሮፕ ኣለዎም ወይ ከዓ ንሳቶም ዝሕግዞ ብገንዘቦም ባዕሎም ኣብ ዝሕፅፅዎ ናቶም ፕሮጀክት ገይሮም ባዕሎም ይሰርሕዎ
ስለዚህ በዓልካ ንትሰርሖ ድማ ደስ እዩ ዝብለካ ሓቂ ንምዝራብ ልክዕ ከምዛ ኣብ ሓደ ቦታ ንኣብነት ኣነ ትምኒተይ ከምኡ እዩ ኣብ ሓንቲ ቤት ትምህርቲ ከይደ ኣብኣ ከይደ ጥራውስተይ ሒዘ ከይደ ነቶም ቤት ትምህርቲ ሂበዮም ምስኦም ኮፍ ኢለ ኣምላኽ ዕድል ተሂብኒ ማለት እዩ ንወርሒ ምሂረ ካብኡ ክምለስ እየ ዝደሊ ጫፍ ዘሎ ዓድታት ድማ ከተማታት ዘሎ ሰብ ዝክሮ እዩ ጫፍ ዘሎ ዓዲ ጫፍ ናይ ኤርትራ ዘሎ ብዓሰብ ዘሎ ድዩ ብቃሮራ ዘሎ ድዩ ብከባቢ ጋሽ ባርካ ዘሎ ድዩ ብካል ወገናት ዘሎ ድዩ ሰለስተ ጫፋት ይጠቅስ ኣሎ ኣብቲ ጫፍ ዘሎ ስቢ ኣብ ከይድካ ገለ ነገር ክትገብረሎም ልክዕ ንዕምሳቶም ድማ ኮሚኒኬት ትገብር እቲ ሓጎስ ክሕጎስ ከለዎ ድማ ክሪኦ ይደሊ ስለዚ ናተይ ፐርሰናል ኣምቢሽን ከምዚ እዩ ናተይ ቻሪቲ ክገብሮ ዝደሊ ድማ ብከምኡ ክገብሮ እዩ ደስ ዝብለኒ ካልኦት ድማ ዝተፈለየ ሓሳብ ክህልወኩም ይኽእል ግን ካልኦት ሓሳብ ዘምፅዎ ከምዚ ናይ ማዕበልቲ ገለ መለኻ ኣብኡ ክሕግዝካ ደስ ዝብለኒ ኣነ ክስተደ ይሰርሑ ንዑ መሪሖም ዝኸዱ ሰባት ተሪኻ ድማ ትሕግዝ ሕጂ እውን ናይ ማዕበል ምስ ናይ መንግስቲ ኣቀናቢርካ ኣይ ቲንክ ተጠው ክብል ዝኽእል ፕሮጀክት ኣይመስለንን ኣቀናቢርካ እቲ ጎዲሉ ዘሎ ነገራት ኣማሊእካ ክቕፅል ዝኽእል ፕሮጀክት ኮይኑ ይስማዓኒ ብከምዚያ መንገዲ ኩላ ነገር ክላሪፋይድ ኮይና ኣላ መስለኒ ብከምዚያ ነዛ ኣርእስቲ እዚኣ በዚ መዛዘም ክንገብረላ ኢና ዝብል ርዲት ኣለኒ ናይ ሆፕ ኩሉ ሰብ በሪህሉ ክኸውን ዝኾነ ሕቶት ኣለኩም ወይ ርእቶት ኣለኩም ኣብቲ ናይ ርእቶ ቦታታት ርእቶናትኩም ሓሳብናትኩም ግደፉ ሓሳባት ናይ ሰብ ከዓ ኣይትዕፀው ሓደራ ሓሳባትን ነቐፌታን ካብ መጠን ንላዕሊ ኣገዳሲ እዩ ንሕብረተሰብ ድማ ዝህብትሞን ዘዕብዮን ዘማዕብሎን ፊድባክ እዩ ፊድባክ ዘይብሉ ሕብረተሰብ ክምዕብል ኣይክእልን እናበልኩ ናይ ሎም ኣርእስቲ ዝኹድየ ናይ ሆፕ ብዙሕ ተማሂርና ኣለኹ ክንከውን እናተመንኹ ኣብዚ ክንውዲና ኣብ ካልእ ኣርእስቲ ክሳብ ንራኸብ ኣብዚያ ክውዲ ደሊ ፅፅብቑ ቻው ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ ምክንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ 2 ንኣፍሪካ ክጠቅም ዝኽእል ክእለትን ፍልጠትን ንክንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪካ ክንጠቕማ ንኽእል ቁፅሪ 3 ኣብ ኣፍሪካ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንጎ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና ነዚ ዝሕግዝ ኮርሳት ድማ ኣለና ተጠቐሙሉ ይብለኩም ቴንክ ዩ ቨሪ ማች